نايلو معنتي هو مجلسي تكال تحلقين مثلا ربحان حزب زبليو تتكالو زي خمت شمو اب مثلا تربحنتن حزبي زسرح تكاليو حزي هو مجلس انتايو كم تزفلت مريت تجراي تغلالنا ناي مريت بوليسي ناي مريت عم حق منقست خلال زرخبة قدائيو سلازي كاب حق منقست وزعي تاب حق منقست زي تقمت مريت ناي حزب ناي منقست نيوزبل ويكا 85% قبارنا زونونو سمول سكيل فارم ويم زتبت أتقسم مريت ناي بانكي ناي عدا بارنتي آتو سلازلو زيد ما نمتعو ولدوتات تقراين نبعلو نتقبارن حادة قايل ناس لنا أمن إنا زيد أتقو كبل نتقبارون أستمرو خوهاب بفلاي دما تماريحيو يفرم سلازلو حادة قزي تفريمو دما تخستاي كغيريو تسيستم كغيريو وانانت نابكالي غيريو وانانت مغيار مالت تامريت ناي حزبن ناي منقست ناي تخونن طرح انت يكونس توم ناي حزب ولدوتاتون زتقمولا ويم كا تغارو زنبرولا تግራይ አይትህሉን ማለትዩ ስለዚህ እዚ ናይ ኩሉ ህዝብና ሓደጋ ስለዝኾነ እትገባሩውን ንምንታይ እዩ ዝልቃሕ ዘሎ ፈሊጡ ድዩ ዝብል አይ ተረድኦን ኢልና ስለነሐስብ እትመለቃሐዩን መንዩ ዝብል ብመንግስቲ ተመሪሑ ይወርድ ስለዘሎ እትገባር ሓደጋ ዘምጽእ ምዃኑ ይፈልጡ ኢልና ይንኣምንን ንሕና ሕዝን ታያትብል ኣፍታ ለቃሕ ትመለቃሐይ ንግድ ባንኪ ዝብል ንግድ ባንኪ ንባዕሉኸ ነባራይ ድዩ ሳርባይ ብዝገብር ድዩ ባንኪ ባዕሉ እዩ ዝዘልቅሕ ዘሎ ባንኪ خمس عطو توداداراي كم زي يخون كله يفلتيو كلن بانكتات لوكال بانكتات انترناشنال بانكتات سلازاتوا هلونا زلون بانكتات يخونان بازحزي سلازي ات ملك حي نقد بانك مخانو حدا قال اي شح قرشكوا شح قرش خهب زي خل بانكي بزحزوان مريت جبارجن دا تفرم ايزات زلو تايات بال كاب 5 مليون كلك حي خليو تجبار يزبل كاوت مخنيات جما نماداريا نمروت زرقي نا ميكانايزيشن يزبل تاب 5 كاو أو حنت عمت يا تغفليات بال تاوعل أو حنت عمت مالت دحر حدا خرمتي مالتيو دحر حدا خرمتس 5 مليون 10 مليون كخفل زخل عقب مني أودو تجبار انت أي خاخت أمل لام حنت عمت ما كم تأتاويو افتخرمت الزرعة بتعمل دحرت زخونة من قد الزرعة إياه تأتاويو سلازي تامريتو ركيبو زي كلك أحقلو أب حنت عمت وشت يخفلادو ما يسو أب حنت عمت وشت تزي كفيلوها اتملك أحي يتك أملا تبلمو تسع حموشت عمتس تملك أحي يتك أملا جبار كامريتو تلاقيو نحن تورحي خيط النحدوئيو ناكالي تنتناتي آتنا كالاي ما مارت خيل لنديو كم تزفلت مريت تجراي مزع عالم ناي ايكونومي ناي مزع عالم ايكونومي ناي مزع عالم وتادرا وحيلي كوسونو زخلو ناي كرسه مدر هفتتاتلو تجبر مداريا خليك احلو مداريا فابريكا خسرحلهم زخل ناي تفطرو هفتتاتلو فوسفورس اللو كالسيوم اللو مغنيسيوم اللو مريت تجراي بوتاش عفرنا عنا يقرب يمثلني سلازي بعلو معات فابريكاتات ناي مادوريا
وننولو زخل مريتو يزهجر زلو كالي ما مارت ونولو مريتو تا مريت نسا طرح يكونتن مص عالم ناي مص عالم ايكونومي وننو زولنا يوم اب 20 خفله زمن ناي عالم ناي ايكونومي عند حقه ندادن حاصينن يوم نيرو اما بل 21 خفله زمن artificial intelligence digital technology نيو سو نتا artificial intelligence زدليو نخسرح ميموري يكون فيزيكالو هيومانويد سبزم سلو نزروبت مسرحي او كرسه مدر تግራይ زلو معدنات له توم رير ايرز استراتيجيك بيز ميتالس بحال سلازي زي اتوم اليوم زوج حس تصبح نغو هلونو زي فلط ناي ايثيوبيا بر ديفالويت እንዳخونه ايز خيزلو ካልኣይ ሞኔታሪ ፖሊሲ ኣብ ኢድና ይኮነን ዘሎ ኣብ ኢድና ስለዘይኮነ ጽባሕ ንግሆ ሕዚ 15000 እንተኮይና $100 ጽባሕ ንግሆና ሚሊዮናት ዘይተቀየረሉስ እንታይ መረጋገጽ ኣለና ስለዚ በታናይ ጽባሕ ንግሆ እዩ ክፈል ክበሃል ትገባሩ ኣብ ርእሲኡ 14% ወለድ ኣለዎ ስለዚ እዚ ብጥሪኡ ክንሪኦ ከለና እቲ ኢንፎርሜሽን ከምዚ እዩ ሓደ ክኸፍለ ይኽእልን ካብኡ ከዓ ታ መሬቱ ክኸፍለ ይኽእልን ጥራሕ እንተይኮነስ ታ ትኽፈለላ ታ ግዜ ዝተዋህበቶ ስለዚ እዚ ሓደ ነገር እዩ ካልኣይ እዚ ንምንታይ እዩ ዝትግበር ዘሎ ሕዚ እዩ كم تعنتو زغلصكو مريت ناي حجه منግስት خللا زرخبه ጉዳይ ናይ حجه መንግስት خللا አለው መቸም حجه መንግስቲ ነታ ሓደ ንዝመረጽካዮ እንዳልዕልካ ንዝመረጽካዮ እንዳደብረካ ይኮነን ሕግ ያ ኩሉ አፍታሕንት አንቀጽ ዘላ እንድሕር ተቀቢልካ ያ ንዓኻ ትረብሐካ ምዃና ፈሊጥካ አፍታኻሊ አንቀጽ ዘላ ድማ ናይ ግድን ከተኽብር ኣለካ ወይ ከዓ حجه መንግስታው ብዝኾነ መንገዲ ስካዕ ዘይተቀየረ حجه መንግስቲ ተግባራው ኾውን ዘለዎ حجه መንግስታው መሰላት ናይ ህዝብታቱን ናይ ተገባሩን ናይ ህዝብናውን ክኽበር ኣለዎ ታፍቶም حجه መንግስታው መሰላት ሓደ መሬት ይሽየጥን ይልወጥን ዝብል መሬት ናይ ህዝብን ናይ መንግስትን እዩ ዝብል መሬት ናይ ብሄር እዩ ማለት እዩ መጻእ ወለዶታት እውን ዝጥቀሙሉ አሴት እዩ ቋሚ አሴት እዩ ማለት እዩ ስለዚ ሕዚ ሕገ መንግስታው ብዝኾነ መንገዲ ሓደ ይተቀየረ ካልኣይ ኣዋጃት ክወጽእ ከሎ ንኣብነት ኣዋጅ ክወጽእ ከሎ ሓደ ኣዋጅ ነታ ሕገ መንግስቲ ብዘይ ትጻበአላ መንገዲ ክትወጽእ ኣለዋ እዩ ዝብል ሱፕሪም ሎው ዝበሃል ንሱ ስለዝኾነ ነታ ሕገ መንግስቲ ብዘይ ጻባ መንገዲ ክወጽእ ኣለዎ ታ ኣዋጅ ከዘውጽእ መን እዩ ኣዋጅ ዘውጽእ ፓርላማ ኢትዮጵያ እዩ ካብ ፌደራል ዝመጹ ኣዋጃት እዮም ኣብዚ ተግባራዊ ዝግበሩ ዘለዉ ሓደ ኣብ ፌደራል ከም ዝፍለጥ ህዝቢ ትግራይ ኣይመረጸን ንብልጽግና እውን ኣይመረጸን ኣብ ፌደራል እውን ውክልና የብሉን ህዝቢ ትግራይ ስለዚ ተሕዚ ዝመጻ ኣዋጃት ብፍላይ ድሕሪ 2013 ዝመጻ ኣዋጃት ንህዝቢ ትግራይ ኣይምልከቶን ስለዚ ናል ኤንድ ቮይድ ክኸውን ኣለዎ ኢልና ኢና ንኣምን እዚ ተቐቢሉ ዘትግብር ዘለውን ሕገ መንግስታዊ መሰል ናይ ህዝቢ ትግራይ እዩ ዝጻባእ ዘሎ ንሱ ጥራሕ እንተይኮነስ ረብሓ ህዝቢ ትግራይ እውን ኣብ ሓደጋ እዩ ዘውድቕ ዘሎ ተጋሩ ዝነብሩላ ትግራይ እውን ከም ዘይትፍጠር እዩ ዝገብር ዘሎ ስለዚ ኩሉ ህዝቢ ትግራይ ኩሉ ትገባር ኣፍታ 60% ድያ ክንደይ ፐርሰንት ዝቀረየቱ እውን ልክዕ ከምቲ ካብ ምዕራብ ትግራይ ዝተፈናቀለ ኣብ ዘይፍለጥ ኣነውን ናብ ዝኾነ ቦታ ክፈልስ እዩ ወይም ክባረር እዩ ማለት እዩ ስለዚ እዚ ሓደጋ እዚ ስለዘምጽእ ካልኣይ ግዚያዊ ምምሕዳር ዝተቐመጣሉ
ስራحت اللوا تግባራት اللوا كسرحن زتقمطالو حق منግስታዊ كللا زرخبه مريت يقرنا كالي قدمي 2013 بزنبره يمحدر زبل ስለዘለዎ ንሱ ውን ክነከእ ይኽልን ናይ ፖሊሲ ጉዳያት ውን ክነከእ ይኽልን ዝብል እምነት እዩ ዘለና ስለዚ ሕገ መንግስቲ ዘቐመጦ ሕገ መንግስቲ ንምቕያር ዝመረጾ መንግስቲ ውን ሕገ መንግስቲ ክቕይር ኣይኽእልን ሕገ መንግስታዊ ካብ ዝኾነ መንገዲ ወፃ ሕገ መንግስቲ ክቕይር ስለዘይኽእል እዛ ሕዚ ወሪዳ ዘላ ናይ መሬት ኣዋጅ ታሕዚ ገባር ዝፍርማ ዘሎ ጠጠው ክትብል ንላዎ ኣብቲ ታሕቲ ውን ብወረዳን ብጣብያን ስለ ዝምራሕ ዘሎ ናይ ካምፔይናት نعلق أحوسد قال إن داتو هلس بتابعين بوردان يزمرح زلوا نساتو مون كاب حجة من جستوات خفت حجة واتعي مثلنا يتجبر يدافعوا سلازلو نتجرايون حيزو ما نقول كل يوردوا سلازلو زيوم أو كولينا نلعبو كالي بيت مخرطات تا زعبيت أسيت أوردات تكون أبطابيا زلا أسيت ماريتيا ስለዚህ ዝተጣየሻሉ ዕላማታት ኣሎ ንሳተን እዚ ሓለዋኽ ገብራን ኣብ ፈጻጽማውን ክከታተላን ሓላፍነት ስለዘለዎን ሓላፍነተን ክዋጻኣ ንላቦ ካሊ ነቲ ሰራዊትን መንእሰይን ክንሕልፎን ደሊ ነገር ኣሎ በዘጋጣም እዚ ትካልና ከም ትካል نتي زتوجودة مع أخل الزجبرة نتي أكتيف زليخون نتي زتوجودة يخون نتي زتسوّأ مع أخل الزجبرة بتفترة هفتنا مالتكم تعنتوز جلت فوق نايم بل عسران حدا كفل زمن ناب عسرا كفل زمن يوم تخد زلو ناي عسرا كفل زمن هفتي نابزونا هاجرات يوم زلا وتزلوا نساتنا وزي متعنتنا عشران حدا كفلا زمن كوسدا اني يونايتد عربي امريتس نعملت نت ناي عشران حدا كفلا زمن هافت كوسدا ينز متعزلوا سلازي نزا هافت خازي قديفكا ايت السدد صباح نغو ابز سراح كاب موبايل جميرو كسع artificial intelligence كاب تيجي جميرو تسع روكي ساتلايتن نيوكلير عررن نسخة إيها ختصارحو نسخة إيها ديزاين كتغورو ناي زحدوسو ساعاتات سولار بانلات ويند ترباينات ناي إلكتريك مكاين باتريتات زمناوي ناي وقئن ناي سيويل أوروبلانات مس إنجنان مس باترين نسخة إيها ديزاين كتغورو نسخة إيها حلافنات توسد زفتشارو زي ناي بعد خايو مزاي تجراي مس بيكونامن بوتا دروا حيلن تودا داريت زجبر أبكر سمدر تجراي يزلو نزا مريت زيا تزي حلي خايا صباح نجوه قلت الكاتريا تجراي سلازيلا أبزي عدخا ختحلو علكا عدخا حليخا هلونا خارجاجيتكا تاناي مريت هلوناون حزب تجراي زنبرلا مريت نختلو عبي تراس لزلكا أبزي ناب سدت ناب كالي تخيد زلخا زي فليتكا نوزيكا ادميا زهب نوزي كوكيبو تكالات زورس علاما سلازلا ناخم انستيتيوشن تخاليون اكسيون فطيرو زساتفلو عدلات زفطر علاما سلازلنا تግራይ ኣብ ዝሓፀረ እዋን ናብ ማኒፋክቸሪንግ ሃብ ዝቕይር ፕሮጀክት ስለዘለና እዚ ድማ ማእኸሉ ኣብ ሰራዊትና ዘሎ ዝተጎድአ ይኹን ዝተሰወአ ይኹን ኣክቲቭ ሰራዊት ሓዊሱ ንመንእሰይና ናይ ስራሕ ዕድል ዝፈጥር ፕሮጀክትታት ስለዘለና ኣብ ጎኒ ኢንስቲትዩሽንና ክትስለፍ በዘጋጣሚ እዚ ንላቦ ካሊ ዲያስፖራ እዩ ዲያስፖራ ከም ዝፍለጥ ሕዚ ኣብ ዲያስፖራ ዘሎ ማሕበረሰብ
بارتفيشال انتليجنس يو زتكا زلو ناي سب حيلي سلازي تدياسبورا ون قلت إلو زريعة زخدلا مريت سلا تدليو موي يحيزو زهلو يهلو حيزو قلت إلو زريعة عد سلا تدليو نزيعة نمحلاو أو قوني ناي تكالنا علاماتات كسلف لوغو وانقبر تقبارون ولا حزي تدناقيرو يم قزياوي شقر بلوون تبلا تتقامنت يزلو تقبار تتقاملا تتقيمو ناوكالي خحلفا انبر واننت ويم رستي قلتي زبهال يلان مخنياتهم ناي كل هزبي مريت تا مريت زيا ناي دوك انطرح انتي كونتس ناي كالوت حبرتسب كفالاتون سلازخونت تتقيمو بسنة سرعات يحلفا زلو انبر عبزي انت هجيروا نوعلون ندقون عوي خمزبل أي فلتن كالي سب هفتنا مالت نقادو يوم حزي شو بارا زون نلو عدل يلا نقادونا شو بارا حدا تيليكوم أبز تشت ألا عدي بانكي أبز تشت ألا عدي مبرهتي أير منقد ماي موقعزيا تاكسون قبرون ناب IMF قطتا ابز قبر العادي شو بارا زون النقادا يهلونا مخنياتو import export سددن وصعنون بخالقوت نايدقة حيلتات سلة وهبة سلة تحزة اتناي وشتي نقدون نايدقة سبهافت سلة تعدلة تودا داراي كخون سلة زي خيل حزد ما خمت بقدام يزولوا وزنورو 10 بليون تلقيحهم 8 بليون كفل زتبهاله نقادا يزني سلازي 100% بجوتو ابز سانه منغست سرحتنيا ون كهله يخلن مخنياتهم زخوف لا يقولون مسرات اللمعات كهله يخلن تمرت بيت كهله يخلن يونيفرسيتات كهله يخلان حكمنا كهله يخلن سلازي بزي تمرت بيتن بزي يونيفرسيتات دما بساينسن تكنولوجيز سلط انا حيل سب ايهلون بزي ناي الكتريك شفان ويم ناي الكتريك لوعلاوينت دما مفرياينت زبحال سلا زي هلو كومزي زبلت تግራይ ክንርኢ አይንደልን كومزي زبلت تግራይ ክንርኢ አብዘይ እንደልየሉ ግን ትመማረጽን ወስዶ ንኣብነት ባንኪ بفيدرال يزشيت تباهيلو تا بانكي بحنت شعب بانك تمسرتنا تخيل مريتنا تهلي عيا ام مريتنا انت يلو ورق الله ورقي زلعله كارنسيو كمانم كارنسي نلعلو ورقيو بانكن مسرات ورقيو سلازي ازيا تا مريت سيكيورد ختكون زلوا تناي مريت غداي بطعم حدغኛ ዝኸውን ዘሎ ከምዚዩ ዋላ ኣብ ሕገ መንግስቲ ተዘይቕመጥ ነይሩ ትካልና ዝኾነ ይኹን ሕጊ ንህዝብና ዘይጠቅም እንድሕር ኮይኑ ወይ ሕጋው ብዝኾነ መንገዲ ክቕየር ወይ ኣሜንድ ክግበር ዝቃለስ ትካል እዩ ማእኸልና ናይ ህዝብና ረብሓ ስለ ዝኾነ ማእኸልና ናይ ህዝብና ተጠቃምነት ስለ ዝኾነ ይኹን بحقي يقمط يدنقق بزي قدس ما أخلنا تربحنتن تتقامنتن حزبنا سلازخونه نوزي زقالس تكاليو كالي تكالنا خاب زقالس لهم غدايات حدن تايو تكالاو زخونه السرارحتات تكالاو زخونه السرارحتات بخالي الزرار ما تايو ناي بارت بوليتيكا انتيكونا حزن حزب تግራይ ناي بارت بوليتيكا قاريو تكالاو زخونه قيح مسمار كسمار ناي حزبنا ربحا كم قيح مسمار كخون زقالس تكاليو ناي حزبنا ربحا قيح مسمار كخون زقالس تكاليو ازي انتاي زكالاخل حدا ازي كقمات كلو انت عايز متص بارتات ابز قيح مسمر زي بفصاص ماين
ክወዳደራ ዝግበር ኣፈጻጽማ ከምቲ ዝሓለፈ ዓመታት ኣፈጻጽማ ሕዚ ንሓሙሽተ ዓመታት ዝቕጽል እንታዩ ናይ ፈጻጽማ ጉድለት ናይ ፈጻጽማ ክስታይ እንዳተባሃለ ናብ ስርዓታዊ ግዕዚና እውን ዝቕየረሉ መንገድታት ኣሎ ስርዓታዊ ግዕዚና ከይህሉ ናይ ፈጻጽማ ጉድለት እንዳተባሃለ ህዝቢ ከይሳቀ ህዝቢ ኢምፓወር ክኾን ምክንያቱም ህዝቢ ብካርዱ ከም ዝቐጽዖም እዮም ክፈልጡ ኣብ ፈጻጽማ ውድድር ክገብሩ ከለው ፓርቲታት ፎር ግራንትድ ዝወስድዎ ህዝቢ የለን ብካርዱ ከም ዝቐጽዖም ስለ ዝፈልጡ ነዚ ድማ ስርዓት ዘለዎ ስርዓተ መንግስቲ ክምስርት ዝቃለስ ትካል እዩ ትካልና እዚ ህዝቢ እንታይ እዩ ትረብሕኡ ከመይ ዝርባሕ እንታይ እዮም ቶም ቀይሕ መስመር ዝበሃል ምስ ህዝቢ ገና ኣብ ረብሕኡ ተመስሪትና ምስ ህዝቢ ክስታይ ክነካይዲና ዝርርብ እንታይ ዝበሃል ሚጣት ክነካይዲና ስለዚ ትካልና ግን እዚ ናይ ስርዓታዊ ግዕዚና ከይመጽእ ህዝቢ ከይብደል ህዝቢ ኢምፓወር ክኸውን ሓይሊ ክህልዎ ኣብ ዝኾነ ይኹን ብካርዱ ከም ዝቐጽዖም ፈሊጦም ዝተረጋግዐትን ሰላማ ዝሓለወትን ዝማዕበለትን ትግራይ ንኽትህሉ ዝቃለስ ትካል እዩ ስለዚ ብፍላይ ኣፍታ መሬት ዝተመስረተት ክሳዕ ሕዚ ዘበልናያ ኣፍታ መሬት ዘተኮረት እያ ሕዚ እቲ ህዝቢ ፈርም እንዳተባሃለ ተለቃሕ እንዳተባሃለ ካምፔይን ዝግበር ዘሎ ስለዚ ሓደ እዙይ ጠጠው ክብል ኣለዎ ሕጋዊ እውን ኣይኮነን ሕጋዊ ይኮነን ጥራሕ እንተይኮነስ እንታይ እያ ትጎድአና እንታይ እያ ትጠቕመና እንታይ እያ ትጠቕሞ እንታይ እያ ትጎድኦ ኢልና እውን ክንሓስብ ኣለና ቅድሚ ዝኾነ ይኹን ምግባር ካብኡ ገባር ክጥቀም እዩ ዝብል ሓሳብ እውን ድሕር ሃልዩ ካብኡ ንላዕሊ ዝጠቕሞ 5 ሚልዮን ጽባሕ ንግሆ ሓንቲ ሰሙን ኣይትቕልሞና ትገባር ስለዚ ካብኡ ንላዕሊ ኣብ ከርሰ ምድሩ ዝተሸከመ መሬት ዘለዎ ልዕሊ ወርቂ ዝኸበሩ ማዕድናት ዝተሸከመ መሬት እዩ መሬት ትግራይ ስለዚ እቶም ዝወስዱ ዘለዉ እውን ንምንታይ እዮም ሕዚ ሓልዮም ውልና ድዮም ዝብል ቸክ ግበር ኣለዎ ዝዕጾ ባንኪ ኸ ንምንታይ እዩ ሕዚ ዓርሱ ከድሕን ዘይከኣለ ባንኪ ንምንታይ እዩ መሬት ትግራይ እንዳጓየ ዝፍርም ዘሎ ዝብል እውን ክረአ ዘለዎ ነገር እዩ ስለዚ ነዚ ተገንዚቡ ማንም ሰብ ኣብ ታሕቲ ዘሎ ካብ ቤት ምኽሪ ጀሚሩ ክሳዕ ጣብያ ምምሕዳር ዘለው ነዚ ትኩረት ሂቦም ሓላፍነቶም ክዋጽኡ ንህዝቢ ትግራይን መሬት ትግራይን ከድሕኑ ኢና ንላቦ ስለዚ እቲ ክነቕርቦ ዝደለና እዚ እዩ ነይሩ መሬት ሕዚ ኣብ ሕገ መንግስቲ ከለላ ዝረኸበ መሬት ሕጋዊ ብዘይኮነ መንገዲ ናብ ካፍቲ ናይ ገባርን ካፍቲ ናይ ህዝብን ካፍቲ ናይ መንግስትን ኢድ ወፅዩ ናብ ካሊእ ይኸደሎ እዩ ሓደ እዚ ከዓ ሓደጋ እዩ ሓደ ትገባር ተጓሒፉ ዝወፀሉ ሓደጋታት እዩ ዝፍጠር ዘሎ ፎር ዘ ሎንግ ተርም ድማ ነዊሕ ግዜ ይኹን ኣብ ሚድል ግዜ ድማ ተጋሩ ዘይነብሩላ ትግራይስ ድሕሪ 1 ዓመት ትፍጠረላ ማለት እዩ ትገባር ተዘይወኒንዋ ባንኪ እዩ ዝውንና ዘሎ ስለዚ ዋንነት መሬት ናብ ካብ ህዝብን መንግስትን ወፅዩ ካብ ገባር ወፅዩ ናብ ካሊእ ይኣተሎ ብሹም ዕዳ ማለት እዩ ብሹም ልቃሕ ስለዚ እዚ ገባርና ካብኡ ንላዕሊ ካፍቲ ዝልቅሖ ዘሎ ገንዘብ ጥራሕ እንተይኮነስ ትሪልዮናት ተዝህብዎ እውን እዚ ትራሽ ዝኸውን ዘሎ ብር ትሪልዮናት ተዝኾኑ እውን ኣየዋፅኦን ትሪልዮናት ዶላራት ዋላ ተዝኾን ኣየዋፅኦን ካብኡ ንላዕሊ ተስፋን ዕድልን ዘለዎ እዩ መሬት ትግራይ ይብል ኣለኹ ፊቸር ኢኮኖሚ ናይ ዓለም ክቆፃፀሩ ዝኽእሉ ብወታደራዊ ይኹኑ ብኢኮኖሚ ክቆፃፀሩ ዝኽእሉ ኣብ ከርሰ ምድሪ ትግራይ ስለ ዘሎ ስለዚ እዚ ልክዕ ኣይኮነን ብመጻእ ትግራይ ዓይኒ ብመጻእ ወለዶ ዓይኒ ኣብዚ ዝጠናቐቕ ኣይኮነን ንሸሓት ዓመታት
ወለዶታት እንዳተቃባበሉ ወዝመፀ መሬት እዩ ኣብ ሓደጋ ወዲቑኒ ስለዚ እዚ ዋንስ ተተፈሪሙ ድማ ሲስተም ይቕየረሎ ኣብ ባንግላዴሽ ድዩ ስሪላንካ ቤተ መንግስት ክቆፃፀሩ ርኢኹሞም ኢኹም እቲ ሲስተም ተቐይሩ ስለ ዝኾነ ህንፃ ጥራሕ እዮም ዝቆፃፀሩ ዘለው ንሕና እውን 4 ኪሎ ተትቆፃፀር ብድሕሪኡስ ትርጉም የብልካን እቲ ሲስተም ተቐይረሎ ማለት እዩ መሬት ተተታሒዙ ኣብቅዒልካ ኣሎ ኣበይ ኮንካ ክትብል ኩርዳውያን 4 ሚልዮን እዮም ከምቲ ካልኦት ዝገልፅዎ ነበሩ 4 ሚልዮን ህዝብታት ግን ሓንቲ ብጣስ መሬት ኣብ ዓለም የብሎምን ናይ ካሊእ መርሰነር እንዳኾኑ እዮም ዝነብሩ ዘለው ስለዚ ኣብ ትግራይ እውን ዝሓደጋ ይፍጠር ስለ ዘሎ ካልኦት ሃገራት ዘጋጠመ ሓደጋ ይፍጠር ስለ ዘሎ ከም ህዝቢ ዝፀነቱ ዘጋጠመ ሓደጋ ይፍጠር ስለ ዘሎ እዚ ጠጠው ክብል ኣለዎ ትገባሩ እውን ናይ ምልቃሕ መሰል የብሉን ምክንያቱም ክጥቀመላ እዩ እታ መሬት ተዋሂባቶ ይጥቀመላ ትሕቲ 18 ዝኾነ ኣብኣ ዝነብር ካሊእ መንእሰይ ድማ ይጥቀመላ ደቁ ወይም ደቁ እውን ደቁ ተሃልዮም እውን ክሳዕ ሳልሳይ ድዩ ዝብል ትሕቲ 18 ዓመት ግን ድማ ኣፍታ መሬት ዝነብር ይጥቀመላ እዩ ዝብል ስለዚ ነዚ ሕጊ እዚ የፍሪሱ ትገባር ሕዚ ልቃሕ ክወስድ ከሎ ከም ርስቲ ሒዝዎ ኣሎ ማለት እዩ ኣብኡ እያ ዘጠናቐቓ ዘሎ ስለዚ እዚ ጠጠው ክብል ኣለዎ ትገባር እውን ሕጋዊ ኣይኮነን እዩ ተጠቃምነት እዩ ዘለዎ እቲ መንግስቲ እውን ሕጋዊ ኣይኮነን ምክንያቱም ግዝያዊ ምምሕዳር እዩ ዘለና ሕዚ ግዝያዊ ምምሕዳር ማለት ዝተዋሃብኦ ሓላፍነታት ኣለዋ ኣብ ሕገ መንግስቲ ከለላ ዝረኸበ ነገር ክጥሕስ ዝመረፅናዮ መንግስቲ እውን ተዝኸውን ዝመረፅናዮ መንግስቲ እውን ሕገ መንግስታዊ ካብ ዝኾነ መንገዲ ወፃኢ ናይ መሬት ጉዳይ ክነክእ ኣይኽእልን ስለዚ እዚ ሕጋዊ ኣይኮነን ጠጠው ክብል ኣለዎ ከምቲ ደብዳቤ ዝፅሓፍዎ ብደብዳቤ ፅሒፎም ጠጠው ይበል ኢሎም ከመሓልፎ ኣለዎ ካብ ወፃኢ ነቲ ገባር ትገባር ኣፍቲ ከርሰ ምድሩ ዘሎ እቲ ንማዳበርያ ንምሩፅ ዘርኢ ዝበሃል ምሩፅ ዘርኢ ማለት ባዕሉ ጅሙዕ እዩ ጀነቲካሊ ሞዲፋይድ ኦርጋኒዝም እዩ ትገባሮ እንተሎ ነቲ ናይ ተፈጥሮ ዘርኡ ክከናኸንን ናይ ተፈጥሮ ዘርኡ ክዕቅብን በዚ ኣጋጣሚ እዚ ንላቦ ምክንያቱም ናይ ተፈጥሮ ዘርኡ ተጥፊኡ ኣብ ኢድ ካልኦት እዩ ዝኣቱ ዘሎ ኣብ ኢድ ካልኦት ተኣትዩ ድማ ናብ ሓደጋ ስለ ዝኣቱ ዘሎ ናይ ተፈጥሮ ዘርኡ እውን ክዕቅብ ኣለዎ ንማዳበርያ ዝበሃል እውን ታፍቲ ሕዚ ዘላ ሕርጓቶ ንላዕሊ ተብ ከርሰ ምድሩ ዘሎ ክንደይ ናይ ማዳበርያ ፋብሪካታት ከፍሪ ዝኽእል ከርሰ ምድሪ ብዘይ ረብሓ ሓንቲ ፌስታል ዘይኾና ፅባሕ ንጎ ቅርሺ ይህግር ስለ ዘሎ እዚ ሓደጋ ምዃኑ ተረዲኡ ፅባሕ መሬቱ ኣይረኽባን ምክንያቱም ድሕሪ ሓደ ዓመት ማለት ሕዚ እያ ድሕሪ ሓንቲ ክረምቲ ከብላ ይኽእልን ብር ዲቫሉዌት እንዳኾነ ናብ ትራሽ እንዳተቐየረ እዩ ክኸይድ ስለዚ ወርቅን ልዕሊ ወርቅን ዝኸበሩ ማዕድናት ዘለዎ ናይ መጻኢ ትግራይ ኩነታት ዝውስን ህላወ ዝውስን መሬት የርክብ ስለ ዘሎ እዚ ትገባር እውን ሕጋዊ ኣይኮነን ጠጠው ከብሎ ኣለዎ ንናይ ባዕሉ ረብሓን ንመጻእ ወለዶ ትግራይን ንባዕሉን ክብል ንደቁን ክብል እዚ ጠጠው ከብሎ ኣለዎ ስለዚ ድሕሪ እዚ ሆፕ ናብ ክስታይ ከይንወርድ ንሕና تا نابزيا بهصوص زصوعناكم مخنيات بمنجست تمريح يورد سلازلو already زفرمو زتونيو زفرمو جبارات النيو عم هاجر السلام نعمنت كاب أرجعيني يكون كاب طابع 209 ويم جلا فريمم زتونيو جنزة مسمات أخن هو كم يوم يلوم ممزلو سلازي زي بتعمل حدا جالس لزخونة أطوي بال إيو سراويتنا من سينانون نزي أبغوني تكالنا قينو نمتعيو خبل نتمسوات زخفل اللو مريتون هزبون قبل أبغوني تكالنا تسليفو ناي حبار قالسخن جبر لو بانا قرب دياسبوراون كالي ناي حبرتسب كفالون كابزا مريت زي أوتسعي كالي سلا زي بلو أبغوننا قينو نزي أقاتيمو زلو حادة غازمت تغمارات كخوننن
ክቃለስን ለቦባ ነቕርብ መንእሰይናውን ናይ መጻኢ ዕድል ካዝውስን ነገር ኣብ ከርሰ ምድሪ ትግራይ ሓቂፉ ስለ ዝርከብ ናትካ ዕድል ይጽልምት ስለ ዘሎ ኣብ ጎኒ ኢንስቲትዩሽንና ኾንካ ኣብ ጎኒ ትካልና ኾንካ ክትቃለስ ለቦባ ንገብር ይቕኒለይ